በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በሀብተ መንፈስ ቅዱስ መንፈሳውያን ዝተሰማም ስድራ ልዑል እግዚአብሔር አምላክ ከመ ይውዕልኩም ከመይ ናብ ሰዓትን ቃኑ ውፅሕኩም እግዚአብሔር አምላክ ይመስገን። ከም ኃጢአትና በድና ከይተጸዋጸወ ናብ ሰዓትን ደቃን ዘብጽሐና ክብርን ምስጋናን ውዳሴን አምልኾን ስብሐትን ስግደትን ሎምን ዘላለም ይኹኖ አሜን። ከምኡውን እዛ ብሃንቀውታን ጽበያ ቅድስት ሰንበተ ክርስቲያን እንኳዕ ብሰላም መብጽሕኩም መብጽሐና አሜን። ከምኡውን ሆሳዕና እንኳዕ ብሰላም መብጽሕኩም አብጽሐና እናበልና ተሸምባርከስ ከምቲ ልሙድ መንፈሳዊ ሕተን መልስን ሒዝናልኩም ቀሪብና ኣለና። ጀሚርና ክሳብ ንፍጽም ምሳና ንክትጸንሑ በትሕትና ንላበኩም። እሽና ንፍቃድ እግዚአብሔር ከምቲ ልሙድ ናብ ቀዳማይ ሕተና ክነብል። እሽና ቀዳማይ ሕቶኽን ቅድስና ምስ ንግስና ብሓባር ዝሓዙ ናይ ዓድና ነገስታት ሰለስተ ጥቀሳ። ቃለ ሕይወት የስምዐና። አብርሃ ወአጽብሃ፣ ንጉስ ካሌብ፣ ነአኩቶ ለአብ፣ ይምሃረነ ክርስቶስ፣ ቅዱስ ላሊበላ። ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። እሺ ንተወሳኺ ሕተና ድማ አዴና ቅድስት ድንግል ማርያም ንምንታይ ብናይ አቦና ያዕቆብ መሳልል ትምሰል? አዴና ቅድስት ድንግል ማርያም ንምንታይ ብናይ አቦና ያዕቆብ መሳልል ትምሰል? ሰብና እግዚአብሔር ዝራኸብላ መሳልል ስለ ዝኾነት። ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። ተወሳኺ ሕተና ድማ ናይ አምላኽና ኢየሱስ ክርስቶስ ካብ ሰማያት ምውራድን ካብ አዴና ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ኢሉ ዘብራህርህ ሚስጥረ ስላሴ ይበሃል። ደግመልኽን ይሓቁ ይጌጋ እዩ። ናይ አምላኽና ኢየሱስ ክርስቶስ ካብ ሰማያት ምውራድን ካብ አዴና ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ኢሉ ዘብራህርህ ሚስጥረ ስላሴ ይበሃል። ጌጋ ምስጢረ ስጋዌ ዝበሃል። ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። ሽኒ ተወሳኺ ሕተና ድማ ካብዞም ኣብ ትሕቲ ዝተዘርዘሩ ካብ 5 አእማደ ምስጢራት ሓደ ኣይኮነን። ካብዞም ስዑ ትሕቲ ዝተዘርዘሩ ካብ 5 አእማድ ምስጢራት ሓደ ኣይኮነን። ምስጢረ ጥምቀት፣ ሀ ምስጢረ ጥምቀት፣ ለ ምስጢረ ሜሮን፣ ሐ ምስጢረ ስላሴ፣ መ ምስጢረ ቁርባን። ለምስጢረ ሜሮን። ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። ምስጢረ ሜሮን ኣብ ምስጢረ ቤተ ክርስቲያን ዳ እዩ እምበር ኣብ 5 አእማደ ምስጢራት ኣይኮነን። ቃለ ሕይወት ይስምዐና። እግዚአብሔር ፀጉ ይብዛሕ። እሺ ንተወሳኺ ሕተና ድማ ማዕተብ ምእሳር ዝምሃረና ምእሳር ዝጀመረን ቅዱስ አቦ መን ይበሃል? ማዕተብ ምእሳር ዝምሃረና ምእሳር ዝጀመረን ቅዱስ አቦ መን ይበሃል? ሀ ቅዱስ እለእስክንድሮስ፣ ለ ቅዱስ ባስልዮስ፣ ሐ ቅዱስ ያዕቆብ ዘአልበርድ፣ መ ቅዱስ ያዕቆብ ዘንጺብን። ሐ ቅዱስ ያዕቆብ ዘአልበርድ። ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። 5 ዓለማተ መሬት ዝበሃሉ ዘርዝራ። 5 ዓለማተ መሬት ዝበሃሉ ዘርዝራ። መሬት፣ ገነት፣ ሲኦል፣ ብሔረ ሕያዋን፣ ብሔረ ብፁዓን። ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። ቃለ ሕይወት ይስምዐና። እሽኒ ተወሳኺ ሕተና እውን መልስ እዩ። ኦርቶዶክስ ተዋህዶ ካብ እተኽብሮም ቅዱሳን ሰማዕታት ኣብ ፈረስ ተቐሚጦም ካብ ዝሰኣሉ ሰማዕታት 5 ጸሓፋ። ቅዱስ ጊዮርጊስ፣ ቅዱስ መርቆሬዎስ፣ ቅዱስ ገላውዲዮስ፣ ቅዱስ ፋሲለደስ፣ ቅዱስ ፊቅጦር፣ ቅዱስ ቴዎድሮስ፣ ቅዱስ አባድር። እዚኦም ይመስሉ። በረከቶም ይሕደረና። አሜን አሜን። ብሓቂ ቃለ ሕይወት ይስምዐና። እግዚአብሔር አምላክ ፀጉ ይብዛሕ። እሺ ንተወሳኺ ሕተና ድማ ግብፂ መንበረ ዘቅዱስ ማርቆስ እንተይልና ህንዲ ዳሽ ንብል። ግብፂ መንበረ ዘቅዱስ ማርቆስ እንተይልና ህንዲ ዳሽ ንብል።
ቃለ ሕይወት ይስመዐና። ቅዱስ ቶማስ ሀገረ ስብከቱ ህንዲ እዩ። ህንዲ ደግሞ መንበረ ዘቅዱስ ቶማስ ትበሃል። ቃለ ሕይወት ይስመዐና እግዚአብሔር አምላክ ጸጋ ይብዝሕ። ሽኒ ተወሳኺ ሕቶና ድማ ሓቂ ወይ ጌጋ እዩ። ናይ መጀመርያ ናይ ኢየሩሳሌም ጳጳስ መን ኮይኑ ዝተሸመ ቅዱስ ያዕቆብ እዩ። ናይ መጀመርያ ናይ ኢየሩሳሌም ጳጳስ ኮይኑ ዝተሸመ ቅዱስ ያዕቆብ እዩ። ሓቂ ወይ ጌጋ? መልሱ ሓቂ። ቃለ ሕይወት ይስመዐና እግዚአብሔር አምላክ ጸጋ ይብዝሕ። ቃለ ሕይወት ይስመዐና። ሽኒ ተወሳኺ ሕቶና ቴዎፍሎስ ንዝተባሃለ ናይ ግሪክ ሰብ ዝተጻሕፈ ወንጌል ናይ ማርቆስ ወንጌል እዩ። ሓቂ ወይ ጌጋ? ቴዎፍሎስ ንዝተባሃለ ናይ ግሪክ ሰብ ዝተጻሕፈ ወንጌል ናይ ማርቆስ ወንጌል እዩ። ጌጋ ናይ ቅዱስ ወንጌላዊ ቅዱስ ሉቃስ እዩ። ጸጋ ይብዝሕ። እግዚአብሔር አምላክ ጸጋ ይብዝሕ። ቃለ ሕይወት ይስመዐና። ብሓቂ ይምለስሎ እግዚአብሔር አምላክ ጸጋ ይብዝሕ። እሽኒ ተወሳኺ ሕቶና ናይ መወዳእታን ድማ ኣቦታት ካህናት ንዝሓመመ ሰብ ኣብ ዝባን እቲ ዘይቲ ጸልዮም ነቲ ሕሙም ዝቐብእዎ ምስጢረ ሜሮን ይበሃል። ሓቂ ወይ ጌጋ? ኣቦታት ካህናት ንዝሓመመ ሰብ ኣብ ዝባን እቲ ዘይቲ ጸልዮም ነቲ ሕሙም ዝቐብእዎ ምስጢረ ሜሮን ይበሃል። ሓቂ ወይ ጌጋ? ካብ ስክማር ቃለ ሕይወት ይስመዐና። ጸጋ ይብዝሕ። ምኽንያቱ ምስጢረ ሜሮን ዘይኮነ ምስጢረ ቄንደል እዩ ንዝሓመሙ ዝቕባእ። እግዚአብሔር አምላክ ብሓቂ ክንጥቀመሉ እግዚአብሔር አምላክ ይሕግዘና። ምኽንያቱ ቤተ ክርስቲያን እቲ ሓደ ንፈውሲ ዝኾን ካብቶም 7 ምስጢረ ቤተ ክርስቲያን ሓደ ምስጢረ ቄንደል እናሃለወ ግና ከዓ ኣይጥቀሙለናልን። እግዚአብሔር አምላክ ይሕግዘና፣ ብምሕረቱ ይጠምተና፣ ቃለ ሕይወት ይስመዐና። መልሱ ጌጋ እዩ። ምኽንያቱ ምስጢረ ቄንደል ይበሃል። አሜን አሜን አሜን። ስለ ኩሉ ነገር እግዚአብሔር አምላክና ዝተኸበረን ዝተመስገነን ይኹን። ኣብ ልዕሊ ዘጀመረና ጀሚሩ ዘፈጸመና ዝነጥበን ዝጎደለን ብኣፈ ትጉሃን ቅዱሳን መላእክት ይተኣርመና። ሽም ባርከስ ንሎሙ ሰንበት ዝነበረና ሕፅር ዝበለ መንፈሳዊ ሕቶን መልስን እዚ ይመስል ነይሩ። ከም ፈቃዲ እግዚአብሔር ኣብ ዝቕፅል ሰንበት ብኻሊእ መደብ ሒዝናልኩም ክሳብ ንመጽእ ስሰናይ ንዓኹም። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።